إتي كما أبونا الدن ودو إتي خمودون سبيتون نبؤو زانتا أتو تسفاين أبيلن أبيل جناب أشلوح أفديو خيمنوان كله أدي بمت تفليتهم بدحر زد ما أبتاц أباب بيت أتو تسفاي تسموان تسقمات تدراربو أتو تسفاي دحر بعلت بيتهم مماتن نودو أتمامو يحوات كوز سخلون حانتي نبور زفتنت عد خلت تقلعو منابرتين خد كونا من تترنفو جنا كم تسويتهم كتكون هيك علتن لتبرهان أزيابة لسأنيا تعبيتنيا كان عنا زي بلان ندقا حلفو ودو خدنا بيوم ودوم كباساج عوز تعزبو آتو تسفاي كتسروي كألون ميعيد كاي تسمع أي تلمع أي تلمع مسكونتهم كيدون قوي فتحوا بدحر زيوم دما كالق سبيتي كيأتو نودوم داقماي قد سيتوبو كيرئيوو بعلم تخانخينهم كأبيوو بس نفسهم كأرزأتو والا كوا سبعي كندت زنفع انت نفع خند سبيتي أي متسلن انت تبالي أتو تسفايقن كاب حماق سيتوبو خمز نفعو أمنو نحادو ودوم دما كندبونا دن كوينوم تخانخينهم يعبيوو أبيل ود 10 عامات مسكوني أتو تسفاي أبتي زسرحلو زنورو غزا مندق اندانا دوقو تندينو عينوم سلا زهارموم إتا أنكو حانتا عينوم فسست إتا حانتا عينوم أب جزين اسنتهم مسمساتهم كغرافطو أطفئما حجون إتا أنكو زترفت تدقيما عدو الكونو أتو تسفاي مريت ببرهانو صلمتهم منبارهم صلؤو أبيل جن كابتا علتي أجميرو أبنؤس أدميرو طوار بيتو كخون كأله سريحو خاطو سرح جزءو خسرح نوبو بون انداستي أبت خفقرلون كفقرلون زخيل عقم أدام أخله كم تنسوم تقاليسوم نبينوم زعبيوو وعلت عبوون مخفال وترو لعلن تحت نيبل دحرتا ميرينا بيتهم ممصا مجمارا جن كل صرو تقاللي غزኦም حጎስ ወረሶ أبوي قرص بن حزو بن قديح يالخو بلت ميري هراي زاغوالي برختي نتاوعيت بن فيت اندابلو تعمت بن زاغوالي تعمي هابكم أبوي እንኳ ዓዳ አንሰኸ መጻኽ እምበሪ ናይ ኣቤል ወደይ ቡንሲ ኣይምሰተኽዋ ዘይትልከፍ ኢደ እግሪ ዘይብሉ እንትሜሩ ጓለይ ኢሎም ኣስሓቕዎም ኦይ እምበኣራ ቀይሕኻ በልዳሓን ብሕጂ ዶ ቡንቅሎ ወለይልካኒ ቀሊኸ የስቴካ በላ ኣቤል ንስሓቖም ሰሓቕ ወስኸሉ ميري تقبل أبيلا كومي تبولو بوي أبيل أزينو فيئو كم مسابتو أكوازين عاسي نخلو خيلو كدن نغزقو بوس نسودا زي أنا يديثاتين دقالو بلد مقلليلا بلو الحسا أتو تسفاي وشت أمتو تنكوفو جرم الله خزاقوالي ندى على أمبري زود يابن أسعدنيو زي عقم صيرو أي حق قيس حقي مستنتن جمرو أبوي زي تقد فازا زروازيا بلا أبيل قد حيلو هراي زودي زين نغوريه إلوم حسابهم قيرو أبيل أبو خس قرقر كسوم أيدلني ميرغوالي نسخي أزيخي لبا من برختني خي أباينا بودين زلكي كبرن حالية دما مداركتي يقولون بدك ختحقوس زاقوالي أمين أبوي سيتودي دما يكبركي
ምስ ኣቤል ወደይ ተመሪዐ ክኽሪአኪ ናይ ወትሩ ጸሎተይ እዩ። እዚ መድሃኒ ዓለም ግዲ ጸሎተይ ሰምዓኒ ይኸውን በሉ ይእዳዎም ዘርጊሖም ናብ ሰማይ እንዳንቃረሩ። ኣሜን ኣቦይ ፈጣሪ ንመን ኢልዎ በለት ሜሪ ሰሪቓ ዓይኒ ኣቤል እንዳጠመተት ኣሜን ትብል መልሲ ካብ ኣፉ ክትወፅእ እንዳተጸበየት ኣቤል ፍሽኽ በለ። ኣሜን ብምባላ ኣብ ልዕሊኡ ፍቕሪ ከም ዘለዋ ተረድአ። ሜሪ ካብ ንእስነቶም ጀሚራ መታዓዊቱን ጎረቤቱን ስለ ዝኾነት መዓልታዊ ናብ ገዝኦም እንዳመጸት ጸብሒ ትሰርሓሎም፣ እንጀራ ትስንክተሎም፣ ንኣቶ ተስፋይ ከም ጓሎም ትከናኽኖም፣ ንኣቤል ከዓ ከም ናይ ስጋ ሓፍቱ መኻፍልቲ ሽግሩ ኾነትሉ። ኣቤል ግን ብዓይኒ ፍቕሪ ጠሚቱ ኣይፈልጥን። ስለዚ ንውሽጡ ሓተተ ከም ተፍቅረኒ ኣረጋጊጸ ኣለኹ፣ ብዛዕባይ ግን ርግጸኛ ኣይኮንኩን። ሕጂ ግን ሓቀይ ዶ የፍቅር ኣለኹ ወይስ ብሰንኪ ትጽቡቕ ተግባራየ ኣብ ልበይ ቦታ ሂበያ ንሓዳር ንናብራ ዝምንያ ዘለኹ? ዓሚቕ ትንፋስ ኣስተንፈሰ። ብርግጽ እታ ብመልክዓ ኣከዳድናኣ ባህራ ኮታስ ብኹልንትናኣ መናብርተይ ክትከውን ዝምንያ ናይ ሕልመይ ጓል ኣይኮነትን። ግን ሜሪ ክትፍቀር ዝግባእ ሰብ እያ። ኣቦይ እውን ፈትይዋ ኣሎ። ስለዚ ኣነ ኣቦይ ተሓጒሱ ካብ ምርኣይ ዝዓቢ ሓጐስ እንታይ ኣለኒ? ምስ ነፍሱ ተዘራረበ። ሜሪ ንኣቶ ተስፋይ እተገልግል ዘላ ንኣቤል ካብ ዘለዎ ዓሚቕ ፍቕሪ ዝተበገሰ እዩ። ንኣቤል ምፍቃር ማለት ነቲ ዘፍቅሮ ኣቦኡ ምፍቃር ማለት ምዃኑ ትፈልጥ እያ። ኣቤል ብወገኑ ብርግጽ ምስ ሜሪ ክምርዖ ኣለኒ። ቅድሚ ምርዓና እኳ ከም ኣዴናን ሓፍትናን ኮይና ዝንተንከባኸበትና፣ ድሕሪ ምርዓና ደኣ ካብዚ ንላዕሊ ኮይና ጽምዋ ቤትና ተቐንጢጡ ምንጪ ሓጐስና ክትከውን እያ ዝብል እምነት ክሕድር ጀመረ። ብድሙቕ ፍሽኽታ ሕፍረት ኣሰንዮም ዓይኒ ንዓይኒ ተጠማመቱ። ኣብ ገጽ ክልቲኦም ናይ ፍቕሪ ስምዒት ተነበ። ኣቤልን ሜርን ኣብ መወዳእታ ዓመት ናይ ቀዳማይ ሴሚስተር ትምህርቶም በፂሑ ነበረ። ኣቤል ንፉዕ ተምሃራይ ስለ ዝኾነ ንሜሪ ኣብ ትምህርታ ስለ ዝሕግዛ መብዛሕትኡ ግዜ መጽሓፍታ ሒዛ ናብ ገዛ ኣቤል ትመጽእ እሞ ብሓደ የምስዩ። ሜሪ ግን እቲ ሕቶታት ስለ ዘይተረድኣ ወይ እውን ናይ ምጽናዕ ድልየት ሃልይዋ ዘይኮነስ ግዚኣ ምስኡ ክትሕልፎ ስለ ትደሊ እዩ። ስድራ ቤታ እውን ኣብ ወፃኢ ሃገር ስለ ዝቕመጡ ኣተ ክወፃ ኽዝብላ የብላን። ሙሉእ ግዚኣ ምስኡ ስለ ትሕልፎ ከዓ ኣብ ኣቤል ዘለዋ ፍቕሪ ካብ መዓልቲ ናብ መዓልቲ እንዳዛየደ ኸደ። ዓቐኑ ምስ ሓለፈ እዚ ኩሉ ናይ ፍቕሪ ስምዒት እንዳረኽቦ ንምንታይ እዩ ዘይሓተኒ? ሓፊርኒ ዶ ይኸውን ወይስ ኣነ ክሓቲ እዩ ዝጽበ ዘሎ? ንገዛእ ርእሳ ሓተተት። እቲ ስግኣት ዝፈጥረላ ኣቤል ብደቂ ክላሱ ኣዝዩ ፍቱው ምዃኑ እዩ። ደቂ ክላሱ ኣረዳእና እንዳበላ ሕግብግብ ክብልኦ ክትርኢ እንከላ፣ ብፍላይ ድማ ገሊአን ከም ዘፍቅርኦ ስለ ትፈልጥ ዝመንጠልኣ ይመስላ እሞ ብሻቕሎት ትልሎ። ሓደ ምሸት ኣብቲ ናይ መጽናዕቲ ሰዓቶም ንኣቤል ናብ ገዝኣ ጸውዐቶ። ሜሪ ዘይኣመላ ምሕደሪ ክዳን መሊሳ ኣፍ ልባ ጥራዩ ካብ ክዳን መሊሳላ ጥራያላ ክትብላ ዝቐልል ተኸዲና ነበረት። ኣቢተይ ሎማዓንቲ ኣዝዩ ሰልችኒ ኣሎ፣ ክንዕልል ኢለ እጸዊዐካ። ንዕልል ምሽ ትጸልዑ ዲኻ? ኖ ጸገም የብሎን ሜሪ ሓፍተይ በለ ኣቤል በቶም መሊሳቶም ዝነበረት ክዳውንቲ እንዳተገረመ። ሜሪ ንኣቤል ንምምሳጥ ነቲ ገፊሕ ብጃማኣ ክሳብ ፍርቂ ሰለፋ ስሒባ ኣብ ፊቱ ኮፍ ኢላ
ሻሂ እንዳፍልሐት ብዛዕባ ሮማንቲክ ፊልምታትን ፍቕራዊ ልቢ ወለዳትን ክትዕብሎ ጀመረት። ኣብየል ኩሉ ኩነታታት ደስ ኣይበሎን። ድሕሪ ገለ ዕላል ካብ ፊቱ ተንሲኣ ኣብ ጎኑ ኮፍ ኢላ ዝነበራ ሕፍረታ ወጊዳ ገጻ ኣብ መንኮቡ ኣተርኢሳ ሓደ ኢዳ ኣብ ሰልፉ ሓዘቶ። ኣብየል እንታይ ትኸውን ኣላ ድንግርግር በሎ። ሃንደበት ዓቢተይ ስምዒታት ሰባት ምሽ ካብ ገጽ ይንበቡ እዮም። ኣብየል ገረሞ። እወ ንምንታይ ግን ሓቲትክኒ? ዝተሓተተቶ ሕቶ ከይመለሰት ሓይሊ ፍቕርኸ ሓያል ምዃኑ ትፈልጥ ዶ? ወሰኸት ብኢዳ ሰለፉ እንዳዳሰሰት። ኣብየል ክትጻወር ኣይከኣለን። ተባዕታዊ ስምዒታቱ ክለዓዓል ጀመረ። ብሕፍረትን ስክፍታን ተዋሕጠ። ኣብቲ ህሞት ዋላ እኳ እቲ ናታ ድልየት ድላዩ እንተነበረ ስምዒታቱ ገቲኡ ይቕረታ ሜሪ ኣቦይ ክሳብ ሕጂ ተደረን ዘሎ ከይሻቓል ሕጂ ክኸይድ ኣለኒ ኣብዚ ከም ዘለኹ ናይ ነገርክዎን ኢሉ ተንስአ። ሜሪ ኣዝያ ተቖጥዐት። ናበይ ክትከይድ ይቕረታ ሜሪ ሓፍተይ ገዛ ክኸይድ ኣለኒ ጽባሕ ናብ ትምህርቲ ብሓደ ክንከይድ ኢና ክጽዋዓኪ እየ ኢሉ ማዕጾ ኸፈተ። ሜሪ ብሕርቃን ስብኡንኡን ምፍትታን ኣብየል ግን ንፍዑ ተምሃራይ ጥራይ ኢኻ በለቶ። ዘይተረድኦ ክመስል ብሩኽ ለይቲ ሜሪ ሓፍተይ ኢልዋ ኸደ። ሜሪ በቲ ተግባራ እንዳሓፈረት ብዘይምዕዋታ ሕርቃን ተሰምዓ። ኣብየል ግን ኣብ ገዝኡ ኸይዱ ኣብ ከቢድ ሓሳብ ተሸመ። ሜሪ ንዓይ ኣዝያ ብልጽቲ ሰብ እያ። ኣብ ልዕሊኣ ፍሉይ ክብርን ሓልዮትን ኣለኒ። ስጋዊ ርክብ ክፍጽም ዋላ እኳ ድልየታተይ ክሰምር ድልየታ እንተኾነ ክብርታታ ብዘይነብር ክግህሶም ግን ኣይደልን በለ ሕሉንኡ ስለ ዘይፈቐደሉ። ሜሪ ብወገና ንምንታይ እንዳፍቀረኒ ይርሕቐኒ ከም ወድስ ባዕሊኡ ክሓተኒ ዝግብኦ ግን ከኣ ብኸመይ ከም ዘፍቅረኒ ርግጸኛ ዝኸውን ዘለኹ እንተዘፍቅረኒ ዶ ከም ዝምገበረ ኣወዳትከ ሰለፍ ጓል እንዳረኣዩ ይሕሰሙ ድዮም። ስለዚ ኣብ ልዕለይ ፍቕሪ ዘለዎ ይመስለንን። ደሓን ግን እንታይ ከም ዝገብር ክርየንን ድዩ? ፈከረት። ክትዕወተሉ እትኽእል መንገዲ ክትሓስብ ሙሉእ ለይቲ ሰላም ከየበለት ሓደረት። ካብታ ሸዓ ዕለት ጀሚራ እቲ ንዕኦም ንምሕጋዝ ናብ ገዝኦም ምምጻእ ቀነሰት። ምስ ኣብየል ዝነበራ ርክብ እውን ከም ቀደም ኣይኮነን። ኣብ ቤት ትምህርቲ ኣብ ቅድሚ ኣብየል ምስ ካልኦት ኣወዳት ክትስሕቕን ክትጻወትን ክትተሓቋቖፍ ጀመረት። እዚ ኩሉ ግን ስለ ዝጸልኦቶ ዘይኮነስ ልቡ ንምጥምዛዝ ወሰድሎ ኢሉ ዝያዳ ኸፍቅራ ንምግባር እዩ። ኣብየል ዋላ እኳ ከምቲ ዝሓሰበቶ እምብዛ እንተፍቀራ ከይምንጥልዎ እውን እንተሰግአ ቅድሚ መርዖኦም ርክብ ክፍጽም ግን ሕሉኑ ይፍቐደሉን። ነዚ ዝተብሃሉ ኣቶ ተስፋይ እቲ ጠንቂ ንኽፈልጡ ንኽልቲኦም ሓተትዎም። በብወገኖም ከዓ ዘጋጠመ ጸገም ከም ዘየለ ሓበርዎም። ኣቶ ተስፋይ ንወዶም እንዳገንሑ ተላብይዎ። ነዛ ቖልዓ ኣኾሪኻያ ኸይትኸውን ሓደራኻ ተኻናኸና ከይተምልጠካ እታወደይ ካብዚኣ ትበልጽ ኣይክትረክብን ኢኻ በልዎ። ኣብየል ካብ ምስማዕ ሓሊፉ ምላሽ ኣይሃበን። ኣቶ ተስፋይ ግን እቲ ጠንቂ እንተዝፈልጥዎስ እንታይ ኮን ምበሉ? ስማዕ ዝወደይ ኣነ እዛ ቖልዓ ቤትና ክትኣትዩ ትምኒተይ ደጊም ንስኻ ዝተረፈካ የለን። ተመርዒኻ ወሊድካ ውላድካ ሕቑፈኒ ተሓር ከዓ ጠመታ ብዙሓት እዮም ከይሙንጥልኻ እታወደይ ምስ በልዎ ኣብየል ሪኡ ኸይስእና ፈርሐ። ንጽባሒቱ ከም ዘፍቅራ ክነግራ እቲ ናይ ስጋዊ ርክብ ምፍጻም ድማ ኣብ ልዕሊኣ ካብ ዘለዎ ፍቕርን ክብርን ከም ዘይተቐበሎ ክነግራ እሞ
ከም ቀደሞም ክኾኑ ክሓታ ወሰነ። ይኹን እምበር ናይ ፍርቂ ዓመት ትምህርቶም ዕረፍቲ ስለ ዝነበረ እቲ ናይ ዕረፍቲ ግዚኣ ምስ ቤተሰባ ክትሕልፎ ገይሻ ብምንባራ ክረኽባ ኣይከኣለን። ድሕሪ ሒደት ሰሙናት ግን ኩሉ ነገር ተቐየረ። ኣብ ፍርቂ ዓመት ካብ ሓደ ቤት ትምህርቲ ናብ ካልእ ቤት ትምህርቲ ቀይርካ ክትመሃር ስለ ዝፍቀድ ናብቲ ቤት ትምህርቶም ሓንቲ ሓዳስ ተምሃሪት ተጸምበረት። ስማ ሩፍታ ይበሃል። ሩፍታ ካብ ገጠር ናብ ኣስመራ ምስ ዓባይ ሓፍታ እንዳተቐመጠት ክትመሃር ዝመጸት እያ። እቲ ጸባ ዝመስል ደርግስና፣ እቲ ሕፍረት ዝመልኦ ኣጠማምታኣ፣ እቲ ተፈጥራዊ ጽባቐኣ ንልቢ ኣብየል ማረኾ። ኣብየል ንሩፍታ ምስ ረኣየ ፈዚዙ ደው በለ። ሓደ ዘይፈልጦ ጋሻ ስምዒት ንሙሉእ ኣካሉ ወረሮ። ምሸት እውን ኣብ ምድቃሱ እቲ ናይ ሩፍታ ፍሽኽታ፣ ኣዘራርባኣ ኮታስ ኩሉ እንትንኣ ሙሉእ ለይቲ ክረኣዮ ሓደረ። ፍቕሪ ድዩ ወይስ ጥልመት? ንነብሱ ሓተተ። ግን እኮ ምስ ሜሪ ዝጀመርናዮ ፍቕራዊ ጉዕዞ ይነበረን። ርግፀኛ እየ ኣብ ልዕሊ ሜሪ ፍትወት እምበር ፍቕሪ ይነበረንን። ፍቕሪ ሓንሳብ ዶ ይኮነን። እዚ ጋሻ ስምዒት እዚ ኣብ ልዕሊ ሜሪ ተሰሚዐኒ ይፈልጥኒ እዩ። በለ ኣብ መንጎ እታ ብተግባራ ነብኡን ንዕኡን ዘሐጐሰት ሜርን ኣብ መንጎ እታ ብርኢቶ ጥራይ ንልቡ ዝማረኸት ሩፍታ ተቐርቀረ። ሜሪ ካብ መገሻኣ ምስ ተመልሰት ምፍልላዮም ከምዚ ንዓኣ ንዕኡ እውን ናፍቖት ፈጢሩሉ ይኸውን። ኣብ ርክቦም ናይ መቀረራብ ሸውሃት ክትርኢ እንዳተሃንጠየት ኩሉ በንጻሩ ጸንሓ። ኣብየል ተራ ሰላምታ ለገሰላ። ሞራላ ተተንኪፉ ልባ ተሰብረ። ፍቕራዊ ስምዒታ ክትቋጻጸር ተገደደት። ሜሪ ብኣብየል፣ ኣብየል ብፍቕሪ ሩፍታ ይሳቐ። ሩፍታ ምስቲ ሓዳሽ ምዃና በቲ ሓደ እውን ደቂ ከተማ ዓዋሊኦም ትሰምዕ ስለ ዝነበረት ግርህ ኢላ ምስ ዝኾነ ሰብ ኣይተላለየትን። ኣብየል ግን ብፍቕራ ተለልዩ ቀስ ብቐስ ክቐርባ ወሰነ። ኣብ ናይ ዕረፍቲ ሰዓት ናብታ ኩሉ ግዜ ኮፍ ትብለላ ጽምው ዝበለት ቦታኣ ኸይዱ ሰላም ዝሓፍተይ የእዳውን ሰላምታ ሰደደ። ሩፍታ ሰላም ዝሓወይ ከመይ ኣርፊድካ ሰላምታ መለሰት። ንእለት ወግዒ መሓዙታ ዘከረት። ኣየ ደቂ ከተማ ድሮ ጀሚርኩምኒ ከምዚ ኢልካስ ትምህርቲ ይኮነን በለት ብውሽጣ። ተላልዮም ዕላል ጀመሩ። ኣብየል ይዕልል፣ ንሳ ግን መልሲ ጥራይ ትምልስ ነበረት። ምስ ወዲ ከምዚ ገራ የዕሊል ኣይትፈልጥን። እንታይ ኢላ ከም ትዕልል እውን ጠፍኣ። እተን ውሑዳት ደቓይቕ ናይ ዕረፍቲ ሰዓታት ኮይነን ተሰምዓኣ። ሰዓት ኣኺሉ ደወል ተደዊሉ ናብ ክላሶም ኣተዉ። ኣብ ልቢ ሩፍታ ጓል ምስ ጓል እምበር ወዲ ምስ ጓል ካብ መጻምድቲ ሓሊፎም ምሕዝነት ከም ዝምስርቱ ዓሚቕ ኣፍሉጦ ይነበራን። ከምዚ እንዳበሉ ኣብየል ክቐርብ ንሳ ኸትርሕቕ ተራባረቡ። ካብ ግዜ ናብ ግዜ ግን ተላማሚዶም ተቐራሪቦም ሌልኦም እንዳዓመቖ ኸደ። ኣብየል ንሩፍታ ከምቲ ዝሓሰበቶ ዕዋላ ዘይኮነስ ብሉፅ መሓዛ ኾነላ። ብድሕሪዚ ኣተሓሳስባኣ ክትቅይር ተቐሰበት። ነዚ ኩሉ ዝተዓዘበት ሜሪ ብቕንዕን ሕርቃንን ውሽጣ ተኻጸለ። እዚ ኩሉ ዓመታት ዘርኣኽዎ ፍቕሪ እቲ ንዕኡን ነብኡን ዝገበርክዎ ክንክን ረሲዑስ ብሓንቲ ጋሻ ጓል እሞ ድማ ካብ ገጠር ዝመጸት ኩሉ ዘይትፈልጥ ክትክኦ ፍቕሪ እንታይ ድዩ ትርጉሙ? ሓልዮት ምክብባር ኣይኮነን ድዩ ኢላ ንገዛእ ርእሳ ሓተተት። ኣነኮ ስለ ዘፍቅሮ እምበር ዘፍቅረኒ ስለ ዝሰኣንኩ ይኮን ዝቐርቦ እምበር ሜሪ ሜሪ ዝብሉ ደኣ ሽሕን ሚእትን ከሪእየካ እንዴ እሞ ኣነ ሜሪ ይኮንኩን ኣይፈለጥካንን ብምባል ፈከረት። ምስ ሓደ ካብቶም መማህርታ ጥቡቕ ርክብ መስረተት።
ናብ ገዛኣ ኸኣቱ ኽወፅእ ጀመረ። እዚ ግን ንኣብኤል ንምሕራቕን ንምቕናዕን ዝገበረቶ እኳ እንተኾነ ኣብኤል ግን ልቡ ናብ ሩፍታ ስለ ዝዘንበለ እቲ ናይ ሜሪ ተግባር ከም ስምዒታዊ ብስለት ዘይብሉ ስጉምቲ ወሲዱ ኣቓልቦ ይገበረላን። እቲ ዝኸበደ ግን ኣብ ገዛ እዩ ነይሩ። ሜሪ ናብ ገዛ ኣብኤል ጠቕሊላ ምምጻእ ኣቋረጸት። ሕጂ እውን ገዛ ኣቶ ተስፋይ ብጽምዋ ተዋሕጠት። ኣብኤል ባዕሉ መጉቦም ክሰርሕ ነብኡ ቡን ከስትዮ ምስ ጀመረ ሕልንኡ ወቐሶ። ኣቶ ተስፋይ እውን ዋላ እኳ ብርግጽ እቲ ጠንቂ ኣይፍለጥዎ እምበር ሜሪ ጠቕሊላ ምስ ጠፍአት ሰብ ኣብ መንጎኦም ከም ዝኣተዉ ጠርጠሩ። ስማ እስከ ኣብኤል ወደይ ሜሪ ደኣ እንታይ ኮይና እያ ጠቕሊላ ጠፊኣ? ክሳብ ክንድዚ እንታይ ድዩ ረኺቡኩ? ኣንታ ኣቦይ ኣነ እሞ ዝበልክዋን ዝገበርክዋን የለን፣ ንሳ እያ ጠፊኣ። ድሓር ከኣ ሰልችዋ ይኸውን፣ ክንደይ ኢላ ደኣ ክትሕግዘና በለ ሓቂ ንምሽፋን እንዳተቓለሰ። ኣይፋልካን ኣብኤል ወደይ ገለ ነገርሲ ኣሎ ዘየቃድወኮ። ባህሪ ሜሪ ኣጢዐ ዝፈልጦ ብዘይ ሓደ ነገር ድማ ከምዚ ገራይ መጠፍአትን እስከ ረኣዮ ገዛና ከምዚ ደሞ ይሓይሽ ተሓጺብካ ናብ ጭቃ ልቢ በል። እቲ ጠንቂ መባእሲኹም እንተትነግረኒ መዓሸ። በደለኛ ንስኻ እንተ ደኣ ኾንካ ግና ምሳይ እውን ክትበኣስ ኢኻ በልዎ። ኣብኤል እቲ ሓቂ ደፊሩ ክነግሮም ኣይከኣለን። ምኽንያቱ ኣቶ ተስፋይ ንሜሪ ገዲፉ ምስ ካልእ ተፋቒሩ ክምርዖ ከም ዘይቅበልዎን ከም ዝበኣስዎን ስለ ዝፈልጥ መንጎ መንጎ ኾይኑ ብሓሳብ ተዋጠረ። ብሓደ ወገን እታ ልቡ ዝሓርያ ሩፍታ፣ ብኻልእ ወገን ድማ እታ ነብኡ ብርሃን ንዕኡ ተኻፋሊት ሽጉሩ ዝነበረት ሜሪ ተቐርቀረ። ኣብኤል ንሩፍታ ሕተ ፍቕሪ እኳ እንተዘይቐረበላ ግን በቲ ኣብ ልዕሊኡ እተርእዮም ምልክታት ከም ተፍቅሮ ርግጸኛ እዩ። እንተኾነ ግን ሩፍታ ከም ሜሪ ሽግራቱ ተረዲኣ ጾርቤቱ ክትጸውር ኣይከኣለትን። ምኽንያቱ ካብ ትምህርቲ ወፃኢ ደገ ክትብል ከም ድላያ ብዙሕ ናጽነት ስለ ዘይብላ። ስለዚ እንታይ ክገብር ከም ዘለኒ ኣይፈልጥኒ። ነታ ብተግባራ ንዓይን ነቦይን ዘእመነት ሜሩዶ ወይስ ነታ ብመልክዓ ኣከዳድናኣ ቅንዕናኣ ኮታስ ብኹልንትናኣ ዝማረኸትኒ ናይ ሕልመይ ህዋን ሩፍታ ክነብር ኣለኒ። መኽርኹም ይሓትት ኣለኹ እሞ መኽርኹም ክትልጉስለይ ይምሕፀን ይብል ተጸባይ መኽርኹም ሓውኹም ኣብኤል። ተፈጸመ። ጸሓፍን ተራኽን ኣስመሮም በየነ። ናይ ሎማዓንቲ መደብና ኣብዚ ንዛዝም ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላምን ፍቕርን ጥዕና ምስ ዓወት ንምነ። ነዛ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ነታ ናይ ደወል ምልክት ብምጥዋቕ ቤተሰብ ክትኮኑ ንዕድም። ሸር፣ ላይክ፣ ኮመንት ብምጽሓፍ ምትብባዕኹም ኣይፈለየና። ክትረኽቡና ንትደልዩ ክትረኽቡና ትኽእሉ ኢኹም።